ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ዋን፣ ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ እየ ሒዘኩም ክሰግር። ኣቐድም ኣቢለ ግን ኣብ ናይ ሎማዓንቲ ቪድዮ ካብ ንሪኦም ትሕዝቶታት ገለገሊኦም እንታይ እንታይ ምዃኖም ክነውግዓሎም ኢና ማለት እዩ። ንቐጽል። ሰልፊ ነውፅኣሉ። ንምንታይ ኣባሓጎይ ዘይኣስርዎ? እንኳን ኣዶናይሲ። እሻ እንተ ሓዝካዮም ሓደ ዓርኪ ኢልካ ዶ ትሕዞ? ሽዑ ከም ገለ ጌርኪ ምስ ኣውፃኽዮ ወይ ምስ ጠቃዕኽዮ። ጓል ኩኒ ወዲ ኩን ገበን ገበን እዩ። ጓል ንወዲ ተውፃዮ፣ ወዲ ንጓል የውፃ። እቲ ሎማዓንቲ ዝውዳእ ኣኼባ ናይ ህወሓት ዋና ኣጀንድኡ ታደሰ ናይ ምውራድ እዩ ኢሉ ዝሰርሕ ቆልዓ ሰሚዕና ኢና። ክነቃልዑ ስለ ዝቐነና ሽሙ ፀዊዑ። ኣራይ። ኣብ ፖለቲካዊ መደባት ብዕምቆት ካብ ዝዘተየሎም ጉዳያት ሓደ ዛጊድ ዘሎ ምዕባለታት ስምምዕ ፕሪቶርያ እንትኸውን፣ ህዝቢ ትግራይን ህወሓትን እቲ ስምምዕ ክፍጸምን ናብ ዘላቒ ሰላም ክሰጋገርን ካብ ልክዕ ንዓቐብ ብትዕግስቲ ኣለና ይብሉ። ጽቡቕ ተሃሊኻ 5 ሰዓት ኢኻ ኣኼባ ትእከብ እምበር 5 ዓመት ሙሉእ ኣይትእከብን። 5 ዓመት ሙሉእ። ካሊእ ጉዳይ እዚ ኸዓ። እንድዩ እቲ ኣጀንዳ ክልተ ነገር ዝሓዘ እዩ ነይሩ። እቲ ሓደ ካብ ጉባኤ እስካዕ ሕዚ 12 ወርሒ ገይሩ ኣሎ እቲ ውድብ። ካልኣይ ድሕሪ ግን ጉባኤ። ስለዚ ህወሓት ንምንታይ ኩነ ሓደ ፍትሒ፣ ዲሞክራሲ፣ መሰል፣ ሃፍቲ ክፍፍል፣ ስልጣን ክፍፍል ዝበሃል TPF ከዓ በዚ። እዚ ጉጅለ እዚ ምስ ሻዕብያ ዝበሃል ይሓስቡ ኣለዉ። ኣነ እዚ ኣይኣምነሉ። ሃገረ ትግራይ ግን ብምንታይ እያ ትኸውን? ብኮንፌዴሬሽን ኮይና ድና ኣብ ኢትዮጵያ ክንጸንሕ? ብሪፈረንደም ዲና ክንፋለ? እዚ ናይ ሎማዓንቲ ኣርእስተ ጉዳያት እዩ ማለት እዩ። ክቡራትን ፍትዋትን ሰማዕቲ ሽደን ሪኣክትስ ዋን፣ ንስኻትኩም ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ክትገብሩለይ ነዚ ቻነል እየ ዝዕድመኩም ማለት እዩ። እንድሕር ደኣ ነባራት ኮይንኩም ድማ ሃናጻይ ዘበለ ርእይቶ ንጽሕፉለይ ሰባት ማለት እዩ፣ ርእይቶኦም ዘንብበሉ ሰዓት በጺሑ ኣሎ። ንኢትዮጵያ መራሕቲ ፓፓጋሎ እዮም፣ ኣበይ ዝበልዎ ኣብይ ዝበልዎ ይደግሙ፣ ዘይተማህረ ሰብ ሎሚ ካርታ ዓለም ይፈልጡ፣ ከም ዘይመረታኻ ኣይኮነን ዘይገዛኻ ትኣትወሉ የለን። ኦኬ፣ ከም ዘይመሬትካ ድዩ? ከምኡ ይመስለኒ እንተዘይተጋግየ ማለት እዩ። ዳንኤል ዮናስ ሓወይ ዝሃበኒ ርእይቶ እዩ ማለት እዩ። ዳኒሻ ይቐንየለይ፣ ክብረት ይሃበለይ፣ ብጣዕሚ እየ ዘመስግን ክብለካ ይደሊ ማለት እዩ። ንኩለኹም ብጣዕሚ ብጣዕሚ ደስ ደስ ዝብሉ ርእይቶታት ንትጽሕፉለይ ሰባት ከዓ ብምሉእኹም ማለት እዩ። ብጣዕሚ ብጣዕሚ ቴንክ ዩ ክብለኩም እየ ዝደሊ፣ ኩሉ ግዜ ኣብ ጎነይ ስለ ዝኾንኩም ማለት እዩ። ዌል፣ ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ቅድሚ ምስጋረይ ድማ ማለት እዩ፣ እዚኣ ትስዕብ ዘላ ኢንትሮ ተኣንገዱ ንቐጽል። Welcome to Shiden Reacts One. እዛ ቀዳመይቲ ኣብ ናይ ሎማዓንቲ ንረኽባ ቪድዮ ከም ዝረኣኹማ እዩ። ኣዶናይ እንኳዕ ተኣሰረ እዩ ዝብለና ዝሓውና ማለት እዩ። ማለት እቲ ቪድዮ ኦፍ ኮርስ ጽንሕ ዝበለ ቪድዮ እንዲ፣ ግን ንምንታይ እዩ ናብ ከምዚ ዓይነት ጉዳይ ኣቲኻ ክቡርን ፍቱውን ሓው ንምባል ዝኣክል እዩ ማለት እዩ። እቲ ርእይቶ ክነንብቦ ኢና። እስኪ ናይ ውልቀ ሰብ ርእይቶ የኽብር እየ፣ ብዘየገድስ ንርኣዮ። ተሓዙልና ቁሩብ ሰኺርና ደይባትና ስለ ዘለና ኣብ ርእስና ዘየድሊ ዘረባ ተተዛሪብና እውን ሶሪ እንዳሓተትና ኢና። ኦኬ፣ ሰኺሩ እዩ ማለት እዩ። ኣይተረድአንን ጸኒሕ ክሳብ ሕጂ። ሰኺርና ኢና ክንዛረብ ንኽእል ኢና ዋትኤቨር፣ ግን ሰኺርና እንድሕር ደኣ ኮይና ምናልባት ብዙሕ ኣይተደውልና። እሺ፣ እሺ። ብዛዕባ ኣዶናይ ክዛረብ። ኣዶናይ ስኢ ተኣሲሩ ተጨናኒቕና ቪድዮ ንስርሓሉ፣ ሰላማዊ ሰልፊ ነውፅኣሉ። ንምንታይ ኣባሓጎይ ዘይኣስርዎ? እንኳን ኣዶናይ ሲ ኣባሓጎይ ከማን ዘይእሰር ይምልከተኒ ኮይኑ። ቡቕሊ ንዓይስያ ርኢኻለይ በቕሊ ኢሉ ኢሎሞ ማለት እዩ። ሰኽራም እዩ። ቡቕሊ፣ ቡቕሊ። ኣይምልከተካን ወይል። እሺ። ኣዶናይ ባዕሉ ከማ ኢሉ፣ ስለ ሰባት ምጭናቕ ግደፍዎ፣ ስለ ሰባት ኣይትዛረቡ፣ ስለ ነብስኹም ግበሩ፣ ስለ ዕላማኹም ግበሩ ኢሉ ኣዶናይ ባዕሉ። ኣነ ከዓ ስለ ነብሰይ ክገብር፣ ስለ ነብሰይ ክጭነቕ እንታይ ይምልከተኒ ስለ ኣዶናይ? ንምንታይ ዘይኣስርዎ ዘለኣለም? ዓመት፣ ኣብ 4 ዓመት ዋ ዘይኣስርዎ? በዛ ሓሳበይ ትቃወመኒ ሰብ ተለኻ ተገንጠል እየ ክብለካ ድኽእል። ምክንያቱ ሕጂ እኮ ፌም ስለ ዝኾነ። 4 ሚልዮን ስለ ዘለዎ ኢኹም ትበኽዩ ተልቅሱ ዘለኹም እምበር፣ ሓደ ተራ ሰብ ተትእሰር ነይሩ ሕጂ ስሙ እውን ኣይመልዓልኩሞን። ስሙ እውን ኣይለዓልን። ርግጸኛ እየ። ርግጸኛ እየ። ስለዚ ሓራይ ሰኺሩ ብዝብል ኢና ሒዝናሉ ማለት እንተሰኺሩ ሓደ ሰብ ምንም ትገብሮ ኣይትኽእልን። ሰኺሩ እዩ ሓቀይ ዶ? ሕጂ እዚ ኣነ ከመይ ኮይነ ይረኣይ ከም ዘለኹ የርእየኩም ማለት እዩ። ንእግረ መንገዲ ቅልል ብዝበለ መልክዑ ሶ ሰኺሩ እዩ። ንዝሰኸረ ሰብ ከዓ ምንም ንሕና ንፈርደሉ ዋላ ሓንቲ ነገር የለን እምበር ሓደ ሰብ ተተኣሲሩ ሲ እንተኽኢልካ ተኽኢልካ ድምፂ ትኾኖ፣ እንተዘይክኢልካ ተዘይክኢልካ ግን ተቃዋማይ ኣይትኾኖን። እዚ ቆልዓ ፅቡቕ ዝሰርሕ ንብዙሓት ሰባት ከዓ ዝምግብን ዝቕልብን ቆልዓ ደኣ እምበር ከምቲ ንስኻ ትብሎ ዘለኻ ማለተይ ከዓ ሓደ ሓደ ግዜ ማለት እዩ ዘይርዳእና ድዩ ትርጉም? እቲ ህይወት ብዛዕባ ሰብ ኬር ኣይትግበሩ፣ ብዛዕባ እንታይ በለኒ ገለ ዝብል ሲ ኣይትሕለዩ ዶ ወሲድካያ ንስኻ እውን ብዛዕባ ኣይትሕለ እንዳፈለጠ እያ ዝፀይቕ፣ እንዳፈለጠ እኮ ይፅይቕ ኣሎ። እዚ ማለተይ ሰኺሩ እውን እዩ በቲ ሓደ ወገን። ናይ ዝሰኸረ ቪድዮ እሞ እንታይ ኢና ክነምፆ? እስኪ ናይዘን ኣሕዋትና እዚአን ዘሎ ጉዳጉድ ከዓ ስምዕዎ እስኪ፣ ንስማዓዮ እስኪ። ፊልማዊት you are ሓሳድ። ዋይ ዋይ። መስለኪ እዞም ሓበሻ እሺ። እንተሓዝካዮም ሓደ ዓርኪ ኢልካ ዶ ትሕዞ? እወ። ሽዑ ከም ገለ ጌርኪ ምስ ኣውፃኽዮ ወይ ምስ ጠቃዕኽዮ ብዙሓት ዕርኩ ፀንሖ። ትርዲእ ከሎ ሓበሻ እዚኣ እኮ ዓርካ ዘይትጥቅዕ እኳ ንፋለጥ እኳ ኢና፣ እዘን ዓርክኻ ዘይትጥቅዕ እንትን ጎራሓት ማለት። ኣነ ከም ፊልማ ሓንቲ ጓል ኣንስተይቲ እንድሕር ምስ ዓርካ ርእየያ ማራ እየ ዝቐንእ። ወይ ምርዕዋት እንድሕር ርእየ ንሓፍተይ ሕጂ ዶ ክሕሱ ኮይነ ማለት እንታይ እዩ ዝቐንእ ማለት? ይቐንእ በቃ ኣብ መንጎ እትውዮም ይመፀኒ። ተረዲእኽኒ? ሕማቕ ባህሪ ኣለኒ። ፈላልዮም? እወ። ብሽም የሱስ ጌታይ መዓረይ ኣብ ፊልም ሓፍቲ እዩ ዘሎ ሕማቕ ሓሳብ ናብ ጉድጓድ እትዎ። ብሽም የሱስ በቃ። Something is tripping, something is happening ማለት ንእግረ መንገዳ ካልኩሌሽን እያ ትሰርሕ ነይራ። ምስ ፊልም ሰብ ሓዳር ተርእየ ፍቁራት ተርእየ እተውዮም እዩ ዝመፃ ነማእኸል ኢላ። ረእይዎ እቲ ሰይጣን መንፈስ ርኹስ ማለት እዩ። መንፈስ ርኹስ ሰይጣን ሆረር what? ሕጂ እቲ ሰይጣን እቲ መንፈስ ርኹስ ከምዚ እንዳሰርሐ ስለ ዝኾነ ንሳ ከዓ ፈሪሓ እያ። ብውሽጣስ ካልኩሌት ትገብረላ እያ። ዘይሓሰብ ከይመስለኩም። ዋይ ሞት ዓርከያ እታ ክሰትሮ ዶ? ዕበጦ ጌታዬ መዓረይ ውይ። ሕጂ ኣይሕስን እየ ዘለኹ ክፃወት ኢለ ከዓ ኣይኮንኩን። ፍቁራት ክርኢ እንከለኹ ወይ ድማ ምርዕዋ ሰብ ሓዳር ከመይ ዝበለ ሓዳር ክርኢ እንከለኹ ኣብ መንጎ ኣቲኺ እቲ ሓዳሮም ፋሕ ኣብልሎም እመፅእ። I don't know. You are ሓሳድ, you are ሓሳድ። እወ እዚኣስ ኣምነላ እየ። እዚኣስ ኒኒ ሓፍተይ። You are ሓሳድ እኮ ማለት እዩ። ሓሳድ ኢኸ ንስኺ ብሱር ሓሳድ። እሺ ቀፂልና ኣለና ናብቲ ትቐፅል ወግዒ። ኣምነላ እየ ትብልኒ ትኽእል ኢኺ እዚኣሲ። ኣዋልድ ነወዳት እሺ። ጥራሕ ነብሶም ደውፅኦም ኣብዚ ኣብ ሶሻል ሚድያ ከይሓፈራ ክዛረባ ሰሚዕናየን። ፋራ መትሓዚ የብሉን። ፋራ ብእግሩ ተሓዝካዮ ብርእሱ ነጥር፣ ብርእሱ ተሓዝካዮ ብእግሩ ነጥር። እንታይ ኢኹም ትኾኑ ዘለኹም? I don't understand. ሕጂ ዲኹም ኣብ መንጎ እግርኩም ኣቑሑት ከም ዘለኩም ፈሊጥኩም ከም ቆልዑት ክትፃወቱ ትጅምሩ ዘለኹም? I don't know. እታ ሓንቲ ሓቂ ግን ክነግረክን፣ ጓል ኩኒ ወዲ ኩን ገበን ገበን እዩ። ጓል ንወዲ ተውፃዮ፣ ወዲ ንጓል የውፃያ ገበን እዩ። ካብ ልዕሊ ገበን ንላዕሊ ከዓ ስድራ የብልኩምን እዮም ኣብ ኤርትራ። ኣነ ድገርመኒስ ቤተሰብሲ ኣለውኹም ዶ እቶም ከምኡ ትገብሩ? ኣይ ኣብዚ ሕጂ መምሰሊት ኮይና ማለት እዩ። ዳህላክ ተምስሊ ተምስሊ ኢኺ ዘለኺ። ሕጂ ኣብዚ ናይ ሎማዓንቲ ደሓን ኣብቲ ናይ ኣጓላት ተዛሪበስ ኣብቲ ናይ ኣወዳት ከመይ ገይረ ክገድፎ እየ ገለ ኢኺ ትብሊ ዘለኺ እምበር ብባህልና እወ ባህሊ ኣለና ገለ ምሽ ብባህልና ሕጂ ሓንቲ ጓል ኣንስተይቲ ከምዚ ገይራትኒ ኢሉ ወፂኡ ሓደ ወዲ ሓደ እታ ክትገብር ከይድካ ገለ ገለ እዩ ዝበሃል ንዕኡ ማለት እዩ ንባዕሉ። ተረዲእኪ ድዩ? ከምዚ ዓይነት ነገራት እታ ክትገብር ትሰርሕ ኣነ እኳ ኣይትስርሑ ኢለ እንድየ ግን ከምኡ እዩ ዝበሃል እምበር ንሳስ ኣብ ሕጊ ገለ ቀይዲ ክውዕል እየ ገለ ኣይሓሰበቶን። ዕምበባ እንዳሰሓቀት እኮ ኣውፂኣቶ ተሓቢኣ ገለ ኣይኮነትን። ረእይዎ ስምዕዎ ዋይ እዚ እንዴቶ ቃንጫ መሸላ ዝኾነት ቆልዓ ረእይዎ ስምዕዎ ገለ ኢላ ንወዲ ጋሽ ፋሕ ኣቢላታ ዓይነይ ደኣ ወዲ ጋሽ ከኣ ኣብኡ ማለት እዩ ከም ብዕራዩ ኦ ገለ ይብል ነይሩ። እንታይ እሞ ክንገብር? እንታይ እዩ ዝበሃል? ዓሻ ጽቡቕ ኣሎ፣ ሓው ዓሻ ከፊእዎ ኣሎ ኢሎም። ንሕና ለባማት ኣወዳት ከፊኡና ኣሎ። ናይ ብሓቂ ማለት ንባዕልና ምን ኣደ ጀሚርና ሓቂ ዶ? ኢምፖርታንት። እሺ ቀጽሊ። ቤተሰብ ኣለውኹም ዶ? ወዲ ስለ ዝኾነ ሓላል መሲልክን ሓላል ኣይኮነን። እተን ደቂ ኣንስትዮ ኣብ ከምኡ ትሳተፋ ዘለኽን ኣነ ብጣዕሚ ኢኽን ተፈንፍናኒ በቃ። ወዲ ተባዕታይ ይኹን ጓል ኣንስተይቲ ትኹን ኣብ ከምዚ ነገር ትሳተፍ እንድሕር ኣለኹ ኮንክሲ በቃ እቲ ናትካ ብሬን ሲ ዜሮ እዩ በቃ። ሰብ ምዃንካስ ትርጉም የብሉን ማለት እኮ እዩ። ፕሊዝ ኣቋርፅዎ እዚ ነገር እዚ። ኣነ ሓደ መዓልቲ ብዛዕባ ዮኒ ኤግ ተዛሪበ ኢልኩም ዚ ኛው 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 ትብሉ ነርኩም። ሕጂ በቃ ካብኡ ድገደደ ነቲ ሓውና ነቲ ወድኻ ኣጆኻ መዓረይ፣ ከምተን ነተን ኣዋልድ ኣጆኸን ንብለን ንዓኻ ከዓ ኣጆኻ ዝሓወይ መዓረይ። ከም ተጋሩ። ኣጆኻ በለ ይፍክር ነይሩ እዩ። ሓራይ መበል 17 ግዜ ዝካየዱ ጉባኤ ውድብ ተኻይዱ ነይሩ ማለት እዩ። ጉባኤ ውድብ ህወሓት መበል 17 ግዜ ኣካይዶም። 17 ግዜ ማለት ኣዝዩ ብዙሕ ነገር እዩ። ሓሙሽተ ግዜ ድዩ 5 ዓመት ተኣኪብኩም ምንም ለውጢ የምፃኹምን ዝብሉ ሰባት ኣለዉ። ብዝኾነ ግን ኣኼባ ማለት ዘለካ ፀገም ትርእየሉ ትምርምረሉ እዩ። እንታይ ነይሩ ኣብቱ ወግዒ፣ እንታይ ተዘሪቡ ገለገለ ዝበሃል እስኪ ንሕና ስኢልና ርኢ ነብል እሞ ሓሳብና ንግለፅ ንሕና። ብስሩ እውን ክንእርሞ ዘለና ኢለ ዝሓስቦ እቲ ሎማዓንቲ ዝውዳእ ኣኼባ ናይ ህወሓት ዋና ኣጀንድኡ ታደሰ ናይ ምውራድ እዩ ኢሉ ዝሰርሕ ቆልዓ ሰሚዕና ኢና። ክነቃልዑ ስለ ዝቐነና ሽሙ ፀዊዑ ዝኸጋጅፎ ይደለን። ብርግፅ እቶም ጌጋ ዝዛረቡ ዘለዉ፣ ጌጋ መልእኽቲ ዝሕልፉ ዘለዉ ጌጋ እዮም ኢልና ኣሕሊፍና። እቲ ትሕዝቶ ግን እንታይ ከም ዝነበረ ክነቕምጥ ናይ ግድን እዩ። ከምቱ ክበሃል ዝቐነየ ወዲ ወረደ ናይ ምውራድ ወይ ነንባዕልኻ ናይ ምንቋር እንተይኮነ ካብ ናይ ውሽጢ እስካዕ ዞባዊ ዝኾነ ግምገማታት ዝገምገምሉ፣ ዓለም ለኻዊ ለውጥታት እውን ኣብታ ዳይናሚክ ዝኾነት ተለዋዋጢት ዝኾነት ዓለም ዝኒሄ ለውጢ እውን ዝገምገምሉ ከም ዝነበረ ጭቡጥ መረዳእታ ኣለኒ። ናይ ውሽጢ ሓራይ ሕጂ እንታይ እዩ ካብዚ እንታይ እየ ተማሂረ ኣነ፣ ካብዚ እንታይ እየ ተረዲኤ? እቲ ጉባኤ ተዛዚሙ ጠቕላላ ውፅኢቱ ይፋ ኣይኮነን ወይ ከዓ ዕላዊ ኣይኮነን። ምናልባት ሎማዓንቲ እዩ ዝውዳእ፣ ተወዲኡ ከዓ መግለፂ ይወሃብ ማለት እዩ። ዳሕራይ እቲ ኣኼባ ብዛዕባ እንታይ ምንባሩ፣ እንታይ እንታይ ሕቶታት ተላዒሎም ነይሮም፣ ብኸመይ ዓሪፎም እቶም ሕቶታት፣ መን ኣውጊዕሎም፣ እንታይ መሊሱ ዝብል ይነግረካ ማለት እዩ። በዓሉ መን ካብቲ ኣኼባ መግለፂ ክህብ ዝተደለየ ኣካል ብዛዕባ ኩነታቱ። በዓል ሃይለ ደደቢት፣ በዓል ልፍዓተይ ተስፋ ከመይ ገይሩ በፂሕዎም እንተኢልኩም ደቂ ሕጓ እዮም። ማለት ንሕና ደቂ ወሰን ኢና። ካብ ተኣሚኑ ዝተወለዱ ንሳቶም እዮም። ሕጂ በዓል ንሶም ምስጢር ቀዲሙ ይንገሮም። እቲ ሒዝናዮ ዝበልዎ ምስጢር ከዓ ኣካል ናይቲ ስራሕ እዩ፣ ሓደ ኣካል ናይቲ ዜና ገለገለ እዩ። ኣብ ውሽጢ ኣቲኻ ማንም ዝህበካ የለን። ክሳብ ዝወፂኻ ትፅበ ኩላኻ። ግን ንሕና ሰሚዕና ኢና ከመይ ከም ዝነበረ። ሕጂ ኦፊሻል ገለፅቲ መን መን እዮም? ሃይለ ደደቢት ኦፊሻል መግለፂ ካብቶም ዝህቡ ኣካላት ሓደ እዩ። ወዲ ቢተው ዝበሃል ኣሎ ኣብቲ መፂኡ ምስ ስታሊን ዋና ኦፊሻል ገላፂ ሓደ እዩ። ልፍዓተይ ተስፋ ዝበሃል ኣሎ ከምኡ እዩ። እዞም ደቂ ኣሚን ማለት እዩ። ንደቂ ኣሚን ንሕና ከዓ ንገድፈሎም። ክትገልፁ መሰልኩም እዩ፣ ዋትኤቨር ማለት ሓበሬታ እንተረኺብኩሞ መሰልኩም እዩ። ግን ከማኹም ንወዲ ከማኹም ነቲ ሒዝካሲ ብሕቡእ ዝበሃል የለ፣ ብውሽጢ ዝበሃል ዝኾነ ይኹን ኣኼባ ዝካየድ የለን። ተቃልዕዎ ዶ ኣለኹም? እንታይ እሞ ኢና ንሕና ሕጂስ ነቲ ገላፂ ኣካል እኳ ኣይተፀበናዮን። ክትነግሩና ኣለኹም እያ እንታይ ከም ዝነበረ ብዛዕባ እንታይ ምዃኑ? ወይስ ካብቶም ተኣከብቲ ሓደ ኢኻ ነርካ? ብዙም እዩ ነይሩ እቲ ኣኼባ። ሊንክ ለኣኸለ ኢኻ ሊንክ። እቲ ሕመቕ ናይ ህወሓት ናይ ባዕላ ናይ ውድብ ከም ትግራይ እውን ናይ ትግራይ መሪሕነት ዘለዎ ክፍተት፣ ድሕሪኡ ናብ ኢትዮጵያ፣ ኤርትራ፣ ሱዳን ገለ ዝኸባቢ ዘሎ ለውጥታት እውን ምርኣይ፣ ካብኡ ሓሊፉ ሙሉእ ዞባዊ ዝኾነ ርድኢት ክህሉ ምግባር፣ ካብኡ እውን ናይ ዓለም ዳይናሚዝም ዝተረኣየሉ እዩ። ንዝሓለፉ ሰለስተ መዓልታት ክካየድ ዝጸንሐ መድረኽ ላዕለዎት ኣመራርሓ ውድብና ህወሓት ብማእኸላይ ኮሚቴ ኣብ ዝቐረበ ገምጋም ኣፈጻጽማ ውሳነታት መበል 14 ውድባዊ ጉባኤን ቐጸልቲ ኣንፈታትን ብዕምቆት ዘትዩ ብምጽዳቕ ተዛዚሙ። ኣብ ፖለቲካዊ መደባት ብዕምቆት ካብ ዝዘተየሎም ጉዳያት ሓደ ዛጊድ ዘሎ ምዕባለታት ስምምዕ ፕሪቶርያ እንትኸውን፣ ህዝቢ ትግራይን ህወሓትን እቲ ስምምዕ ክፍጸምን ናብ ዘላቒ ሰላም ክሰጋገርን ካብ ልክዕ ንዓቐብ ብትዕግስቲ ይሰርሑ ከም ዘለዉ ብምዝታይ፣ መንግስቲ ኢትዮጵያ ግን ነቲ ስምምዕ ብምጥሓስ ኣብ ልዕሊ ህዝብና ብዝተፈለየ መልክዓት ዝግለጹ ሰላሕታዊ ጀኖሳይድ ይፍጸም ኣሎ ኢሉ። ብመሰረት እዚ እውን ጉዳይ ሕገ መንግስታዊ ሉዓላዊ መሬት ትግራይ ናብ ዋጋ ዕዳጋ ዝቐርብ ጉዳይ ከም ዘይኮነን ኣብ ትሕቲ ወረርቲ ዝነብር ህዝብና ሓራ ክወፅእ፣ ዝተመዛበሉን ዝተሰደዱን ወገናትና ናብ መረበቶም ክምለሱ፣ ተሓታትነት ጀኖሳይድ ክረጋገፅን ብኩሉ ዓቕሙ ክቃለስ ወሲኑ ኣሎ። ነቲ ኣብ ልዕሊ ህዝቢ ትግራይ ዝተፈጸመን ዛጊድ እውን ዝቕጽል ዘሎ ጀኖሳይድ ስዒቦም ዝተፈጠሩ ማሕበራውን ኢኮኖሚያውን ቅልውላዋት ብዕምቆት ብምዝታይ ተጠቃምነት ህዝብና ብሓፈሻ ብፍላይ ድማ ኣብ ተጠቃምነት ስድራ ስውኣት፣ ሃርበኛታት፣ ደቂ ኣንስትዮን መናእሰይን ቆላሕታ ብምሃብ ክስራሕ ንዝተቐመጠ ኣንፈት ብምዕሟቕ በብደረጅኡ ዘሎ ኣመራርሓ ውድብና ክረባረብ ኣብ ምርድዳእ በፂሑ ኣሎ። ውልቃዊ መልእኽተይ። ሓራይ ውልቃዊ መልእኽቲ ኣለዎ እዩ ልፍዓተይ ተስፋ ወይ ከዓ ብርሃነ። ቅድሚ ናብ ውልቃዊ መልእኽቱ ምኻዱ ማለት እዚ ዘረባ እዚ ሲ ኩሉ ግዜ ዝበሃል ዝነበረ እዩ። ሓድሽ ዝተኣመመ እማመ፣ ብዙሓት ናይ ዳይናሚዝም ሓሳባት ተላዒሎም ከም ዝነበሩ፣ ዘሎ ርእየተ ዓለም ናይ ዓለም ኣብ ግምት ውሽጢ ብምእታው ዲስከስ ከም ዝተገበረሉ፣ ካብኡ ከዓ ወሰንቲ ወሰንቲ ዝበሃሉ ቁልፊ ምዕራፋት ከም ዝተወሰዱ፣ ምምሕያሻት ከም ዝተገበሩ እዩ ተዛሪቡ። ኦፍኮርስ ንሳቶም ክነግሩና ኢን ዲቴይል ኣይንፅበን ኢና፣ ግን እቶም ሕጂ ዝተዘርቡ ዘረባታት ኩሉ ግዜ እቶም ቅድሚ ሕጂ እውን ተመሳሳሊ ዝዝረቡ ዝነበሩ እዮም ምባል ይከኣል እዩ። ናይቲ ኣኼባ ትዕዝብተይ እውን እዚ እዩ። ባይዘወይ ብጣዕሚ ኢኻ ትሓፍር። ኩሉ ግዜ ፅቡቅ፣ 5 ዓመት ሙሉእ ኣብ ኣኼባ ዝተቐመጡ ካድርታት ፅቡቅ ኢና ኣለና ይብሉ። ፅቡቅ ተሃሊኻ 5 ሰዓት ኢኻ ኣኼባ ትእከብ እምበር 5 ዓመት ሙሉእ ኣይትእከብን። 5 ዓመት ሙሉእ ምስ ህዝቢ ታሕቲ ወሪድካ ትመርሐሉን ስራሕ ትሰርሐሉን መርኣያ ትኾነሉን እዩ። 5 ዓመት ሙሉእ ትእከብ ተኮይንካ እኮ ትምርሐሉ ሮድማፕ የብልካን ማለት እዩ። እና ትግራይ ገጢምዋ ዘሎ ውድቀት ብጣዕሚ መሰከፊ እዩ። ካብ ትሓስቦ ንላዕሊ እዩ። ሓደ ሓደ ግዜ ገበናና ዶ ንደገ ክነውፅእ ኮይንና ገለ ኢልካ ሱቕ ትብል እሞ ሱቕ ከይትብል ይገብሩኻ ማለት እዩ። ትእከብ እኮ። ማለተይ እንታይ እዩ ዝወፅን ዘይወፅን? ሸፋቱ ሓዲሮም ገዛና ምስጢር እዩ እምበር ኢላ ኢሎማ ሰበይቲ። ሸፋቱ ሓዲሮም ገዛና ድዩ? ኣታ ሓወይ ናተይ፣ ኣታ ሓፍተይ ናተይ፣ መናፍቕ ጌርክለይ። መናፍቕ እዩ በቃ እዚ ኣኼባ እዚ ፅቡቕ እዩ ባይዘወይ። Let's go, keep it up. ሕማቕካ ነቒስካ ኣውፂኻ ምእንቲ ክትእረም እምበር ፅቡቕ ኣለና ኢልካ ክትወፅእ ኣይኮነን። እዚ ናይ ማርያም ድግስ ወይ ከዓ ናይ ኣቡነ ኣረጋዊ ማሕበር ኣይኮነን። ንዓመታ ከምዚ ዕቆረና ኢልካ ትወፅእ ኣይኮነን። ፀገማትካ ቀሪፍካ ፖለቲከኛ ትኸውን ተኮይንካ፣ መራሒ ትኸውን ተኮይንካ፣ መራሒ ንክትከውን እዩ። እዚ ሕድሕድ ትግራዋይ ህወሓት ፀገማ ንክትርኢ ብሓቂ እውን ክትገማገም ፀቕጢ ዝፈጥረሉ እዋን እዩ። ናትና ፀገም ብዝኾነ ይኹን ኣገባብ ብዝኾነ ይኹን መዐቀኒ ልዕሊ ደጋዊ ፀላእትና ኣይኮነን። ቁፅሪ ሓደ ጸላኢና ኮይኑ ዘሎ ሕዚ ውሽጣዊ ፀገምና እዩ። ሩቲን ኮይንዎ ሓድሽ ነገር የለን። ካብ ህወሓት ገምጋም እስኪ እንታይ ኢና ክንርከብ፣ ምንም ሓድሽ ነገር የለን ዝብል ኣሎ እሞ፣ መቸም በብእዋኑ ዝኾነ ነገር ሓደ ነገር ክልተ ነገር ኣይሰኣኑን እሞ ናይ ለብዘበን ናይ ሕዚ ገምጋም ላዕለዋይ ሓደ ነገር ክልተ ነገር። ሓድሽ ነገር። ከምዚ ሰነ ክረምቲ ሰነ ገለ መፂስ መቸስ ኣብ ገዛኹም ዝኾነ ቁሩብ ዘርኢ ይሰኣንን እንዳቦና ኢልና መፂና ገለ ተባሂሉ ዘርኢ ለመና ዘርኢ ኣሎ። ካባኻትኩም ናበይ ንኸይድ ኮይንና ዝበሃል ወግዕ ከምኡ መቸስ ሓደ ክልተ ነገር ይሰኣንን እሞ ኢሉ። ኣታ ናበይ ኢና ንኸዶ? ሓደ ክልተ ነገር ንኽእከቡሲ ኣዳራሽ ምልኢ ዝኹለይ ሰብ ነይሩ። ኣታ ግደፉ፣ ነቲ መንእሰይ ገደ ኣሳትፍዎ ግደፉ። ኣታ ግደፉ ሃብዎ፣ ነቲ ክሳተፍ ዘለዎ መንእሰይ ሃብዎ፣ ይሞክር። ዝኾነ ዕድል እንተስ ከድሕን እንተስ ከጥፍእ ሞኪሩ ዝኾነ ነገር ይምሃዝ ግደፉ። ኢዶ ኢዶ ኢልጋዶ እንታይ መዓት እዩ ወደይ፣ ናበይ ኢና ንኸዶ? እስከ በል ቀጽል። ኣለዎ እንታይ ወሲኑ? ወዲ ዊተው ክሕግዘኒ ይኽእል እዩ። እቲ ኣጀንዳ ክልተ ነገር ዝሓዘ እዩ ነይሩ። እቲ ክልተ ነገር፣ እሺ። ካብ ጉባኤ እስካዕ ሕዚ 12 ወርሒ ገይሩ ኣሎ እቲ ውድብ ድሕሪ ጉባኤ። ስለዚ ህወሓት ንምንታይ ኩነታት ኣሎ ዝብል እዩ። ማለት ንሕናስ ኣለና ዲናስ የለናን እንታይ ንኸውን ኣለና? ብስሩ እውን ቅድሚ ጉባኤ 12 ወርሒ ጌርና ዓመት ስለ ዝገበረስ ክንገብር ስለ ዘለና ከምቲ ንሱ ዝበሎ ማለት እዩ ክግበር ኣለዎ። ዓመት ዓመት ናይ ግዴታ ስለ ዝኾነስ 17 ክዘለና የብሉን እቲ ቁፅሪ ተባሂሉ ሓደ ተገይሩ ገምጋም ማለት እዩ። እቲ ካልኣይ ከዓ እቶም ውሽጢ ናይ ውድብ መደባት እውን ኣለዉ፣ ናይ ቀፃሊ ዓመት መደባት እውን ኣለዉ። ናይ ለዘን ዘይተወደ ናይ ቀፃሊ ዓመት መደብ እዮም ክምድቡ ሓሲቦም ነይሮም ማለት እዩ። እቲ መደብ ሕጂ ከም ፈረንጂ ሓድሽ ዓመት ናትና ኣብዚ እዩ ዝጅምር ዘሎ ማለት እዩ። ደሓን ግን እቲ ጉባኤ ኣብ ማእኸል ስለ ዝካየድ ኩሉ ግዜስ ካብዚ ቀፂሉ ናብቲ ቀፂሉ ዘሎ ዓመት ስለ ዝኾነ ብኡ ንረዳእ እዩ ማለት እዩ። ብኡ ኢና ንርዳእ። ኣብ መሰረታዊ ጉዳያት እውን እዩ ርእዩ ማለት እዩ። ብፍላይ ንፅምዶ ግን ንፅምዶ ግልፂ ፅምዶ ሓደ ዋና ናይ ኣኼባ ውፅኢት ነይሩ ማለት እዩ። እዚኣ መስሓቂት እያ በቃ። ብፍላይ ፅምዶ ግን ስታሊን ክስሕቆ ይረአ መሲልኩም ሲሪየስሊ ማለት እዩ። ዘስሕቆ ዘሎ እንታይ መሲልኩም? ደቦላ ኣትዩ በቃ እቲ ታሕቲ ዝኒሄ ሓውና ማለት እዩ። መን ሽሙ ስሙ ይፈለጥኮን ይቅርታ፣ ወዲ ቢቶ ይፈልጦ እየ። እዚ ሓውና እዚ ታሕታይ ዘሎ ኩሉ ግዜ ብዛዕባ ፅምዶ እዩ ዘውግዕ። ሕጂ እውን ከምዚ ኣለኩም እንዳ ሓደ ሓደ ግዜ ኣይ ሚን ኢልና ንዛረቦ ፖዚንግ ወርድስ ሸተት ኢሉ ኣንደልሂፅዎ ናብ ምንታይ ኣትይዎ ድዮ ናብ ፅምዶ። ጌርና ክንሪኦ ስለ ዝግበአና ስሬት ምይይጥ ተገይርዎ እዩ። ፅምዶ ክብል ከለኹ እቲ ናይ ህዝቢ ንህዝቢ ርክብ እዩ። ይስሕቅ ኣደረ። ደሓን ሓደ ንሱ እዩ ነይሩ። ካልኣይ ኣብቲ ጠቢል ርእይዎ እቲ ዘስሕቆ ዘሎ ምክንያት እንታይ መሲልኩም? ማለት ፅምዶ ምስጢር እዩ ነይሩ። ሕጂ ዝሃኛው እዚ ከዓ ማለት ይፋሕ ኣቢልዎ ማለት ፅምዶ ክብል ከለኹ እቲ ናይ ህዝቢ ንህዝቢ ርክብ እዩ ኢልዎ። ካብ ቴሌቪዥን ቆሪፆም ከውፅዎ ኣለዎም ማለት እዩ እቲ ዘረባ። ሓራይ ኣይ ኤኒወይስ እንታይ እዩ ተረዲእኩም እንተተባሂሉ ፅምዶ ዋና ሴንተር ናይ ሓደ ኣኼባ ኮይኑ ቀፂሉ ነይሩ። ከዚ ብሓፂሩ ርኢና ኣለና ማለት እዩ። ተወጊዕሉ ነይሩ ነጊሩና ያሎ ማለት እዩ። ፅምዶስ ተወጊዕሉ ነይሩ። ዌል ኣብ ፅምዶ እንታይ ተላዒሎም ዝብል ዝርዝር ሓሳባት እቶም ትፈልጦም እዮም ፍሉጣት እዮም ማለት እዩ። ግን ተወጊዕሎም ከም ዝነበረ ሰሚዕና ኣለና ኣኼባ። ህዝቢ ንህዝቢ ርክብ እዩ። ሰላም ናይ ምርግጋፅ እዩ። ፅቡቅ ጉርብትና ናይ ምርግጋፅ እዩ። ስለዚ ግልፂ ተገይሩ ሚጥ ተገይርዎ ድሓር ናይ ባዕሉ መንገዲ ክንሪኦ ንኽእልና ግዜ እንተልዩና እዚኣ ዝነክእ እዚኣ ዝነክእ ብሌን ዓይንና ዝነክአና እዩ ኢልዎ እቲ መሪሕነት። በቃ እዚኣ ኢሉ ማለት እዩ። ስለዚስ ፅምዶ ዝነክአ ፅምዶ ዝተንከፈ ብሌን ዓይንና ዝትንክፍ እዩ። ንመንግስቲ ኤርትራ ብዝኾነ ይኹን ተቃውሞ ዘቕረበ ከም ማለት እያ ብካሊእ ኣበሃህላ ዝተቃወመ ዝኾነ ይኹን ሓሳብ ዝነክአ ንፅምዶ ሕማቕ እያ ኢሉ ዝተዛረበ ፅምዶ ግዕዝይቲ እያ ወይ ከዓ ትርጉም የብላን ገለ ዝበለ ዘወዳደቐ ብምሉኡ ብሌን ዓይኒ ናይ ውድብ ነኺኡ ኣሎ ማለት እዩ። ዛት ሚንስ ናይ ትግራይ ብሌን ዓይኒ ነኺኡ ማለት እያ። እዚኣ እያ እታ ዋና እተመሓላለፈት ማለት እዩ። ስለዚ እንዳሰማዕኹም ድሕረ ደጊም ብዛዕባ ፅምዶ ክነውግዕ ከለና ድሕሪ ሕጂ ክንገድፎ ኢና ማለት እዩ። ወይ ተኣምር ተኣምር ዝኾነ ጉዳይ። እሺ ኤርትራ ኣባልነታ ካብ ኢጋድ ስሒባ ክብል ሚኒስትር ጉዳያት ወፃኢ እታ ሃገር ዕላዊ ገይሩ ኣሎ። እዚ ድምፂ ወያነ ዝፀሓፎ እዩ ቅድሚ 33 ደቂቕ። ኢጋድ ማለት ናይ ምብራቕ ኣፍሪካ ማለት እዩ። ሓዊሱ ብዙሓት ናይ ሰላም ስምምዓት ሓበራዊ ስምምዓት ከምኡ ከዓ ናይቲ ጎደቦ ማለት እዩ ሰላም ንኽኽብርን ብዝተፈላለዩ ናይ ኢኮኖሚ ተጠቃምነትን ረብሓን ኣብ መንጎተን ሃገራት ክዓስልን ዘለዎን ርክባት ፅቡቅ ክኸውን ካብ ዝገብሩ ትካላት ሓደ እዩ ተባሂሉ እዩ ተጣይሱ ማለት እዩ። እንተኾነ ግን ከምቲ ዝሰርሖ ኮሜሳ እዩ ዕዳጋ ኣፍሪካ፣ እዚ ግን ኢጋድ እዩ ማለት እዩ። ስለዚ ፀጥታን ውሕስነትን ናይ ምስራቅ ኣፍሪካ ንኸጣይሽ ዝተባሃለ እዩ። ሓንቲ ፀጥ ዝበለት ዓዲ የላን። ሓቂ እዩ። በዚ ጉዳይ እዚ እኮ ኣነ ምንም ዋላ ዝወቕሶም ነገር የብለይ። ናይ ኣፍሪካ እንታይ እዩ? እቶም ድርጅታት ኣብ ኣፍሪካ ዘለዉ ዝበሃሉ ምንም ዋላ ሓንቲ ረብሓ ነገር የብሎምን። በቃ ኣብ ኣፍሪካ ተተወሊድካ ሱቕ ኢልካ ተሪኢኻዮም ተሓዝን እምበር ምንም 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 ዋላ ሓንቲ ነገር ኢኻ ዘይትርኢ። በቃ ኩሎም እዚኦም እዞም ከምዚ ዝበሉ ማለት እዩ። ሶ ግን ካብኡ ወፂአ እያ ትብል ዘላ ኤርትራ ማለት እዩ። ብወሃቢ ቃል ኣቢላ ወይ ከዓ ብሚኒስትሪ ሓበሬታ ኣቢላ ወፂአ ኢላ ትገልፅ ኣላ ሓሳባ። ዕላማ ሓይሊ ሰላም ተማኺሮም እኒኦም እንተ ኣኼባ ጀሚሮም ወደ ኣታይ ዳ እዩ ክልቲ እቶም ሓራ መሬት እውን ብተመሳሳሊ ተኣኪቦም እዮም ነይሮም። ዋላ እዞም ሓራ መሬት እውን ሕጂ ከምኡ እዮም ክብሉ ማለት እዩ። በቃ ብዛዕባናስ ከይትዛረቡ እዩ ክበሃል። ድሕሪ ደጊም እንታይ ማለት እዩ? ሚድያታት ንፅምዶ ይኹን ንሓራ መሬት ዘሎ ይኹን ከይትዛረቡ፣ በቃ ከይትነቕፉ፣ ርእይቶ ከይትህቡ፣ ክሪቲክ ከይትህቡ፣ ከይትግምግሙ። ብዝኾነ ይኹን ብሌን ዓይኒ እዩ። ብሌን ዓይኒ ማለት ብብሌን ዓይኒ ዝኾነ ይኹን ቀልዲ ፀወታ የለን። ተረዲእኩ? ሲሪየስሊ እንዳበልና እንዳሰሓቕና ማለት እዩ፣ እንዳተገረምና ክሳብ ደስ ዝበለና ዘይማእምአናን ዘይተመቸወናን ጉዳይ እንዳልዓልና ክንዛረበሉ ምዃንና ማንም ኣካል ክፈልጥ ክኽእል ኣለዎ ማለት እዩ። ንምንታይ ኢና ንዛረበሉ? ንሕና ኣትሊስት ማለት እዩ ምናልባት በትክክለኛ ዕድሜና በቲ ስታቲስቲክስ ፈጣሪ ዝሃቦ ወይ ከዓ በቲ ንቡር ናይ ወለድና እንድሕር ደኣ ከይድና ካብቶም ቶፕ 80 ዘለዉ 15 ወይ 20 ኣለና። በቲ ንቡር ተኸይድና ማለት እዩ። ቀዲምና እንተኸይድና ካሊእ ዘረባ የብልናን። ሶ ተን 20 ምስተን 20 ዘለዎን ዘየብሉን ማዕረ ዝኾነ ኣረኣእያን ጠመተን ግምትን ክህልወና ብዛዕባ ዓድና ኢልና ንሕና ኣይንፅበይን። ኣብቲ ናትና ዕድመ እንተለና ደስ ዘይበሎም ነገር ንሳቶም እንተስ ካራ እንተስ ጠበንጅኦም እንተስ ብረቶም ኣልዒሎም እንተስ ታኒኮም ኣልዒሎም ተቃሊሶም ምሽ ክንቃለሶም መሰልና እዩ። ሎሚ ከዓ ካራ ካሊእ እዩ፣ ጠበንጃ ካሊእ እዚ እዩ። በዚ ኢና ንቃለሶም ማለት ተወዲኡ። ሶ ምንም ሓድሽ ነገር የብሉን። ከምዚ ዓይነት ምፍርራሓት ልሙዳት እዮም። ግን ሓራ መሬት እውን ተኣኪቦም እያ ነይሮም። ማዕረ ማዕረ እዩ ተማኺሮም እዮም ተኣኺባ ገይሮም ባይዘ። ዝነግረኩም ሓይሊ ሰላም ትግራይ ይበሃል። ኣብ ትግራይ ዘሎ ኩነታት ኩልኩም ትፈልጥዎ ኢኹም። ካብዚ ምብጋስ ንሕና ናብዚ ሓራ መሬት ተባሂልና መፂና። ሓራ መሬት እንታይ ማለት እዩ? በላዕ ዘይብሉ ማለት እዩ። ሰላም ዝኾነ ማለት እዩ። እዚ ዓፋር ከዓ ሰላም እዩ። ናባይ ኢና መፂና። ሓራ መሬት ትርጉማ ንሳ እያ። ኣብታ መሬት ኣራዊት ዘይብላ ማለት እዩ። ነበር ዴፊኒሽን ትርኢ፣ ዴፊኒሽን ትጸልእ። ሓራ መሬት ማለት ኣራዊት ዘይብላ በላዕ ዘይብላ ማለት እያ። እዚኣ ኸዓ እያ እቲ ሓራ መሬትና። መሬትና ድያ እዚኣ? ሓራ መሬትና ድኸ ኣብስሩ? ሓራ መሬት ማለት ሴፍ ዞን ማለት እዩ። ዝኾነ ይኹን ንስኻ ትዛረቦ ሓሳብ ማንም ኣካል መፂኡ ጽልዋ ዘይሕደረልካ፣ ንስኻ ክትዋጋእ ክትቃለስ ከለኻ ማንም ጽዕንቶ ዘይሕደረልካ፣ ኣብቲ ከባቢ ንስኻ ኮይንካ ኣብቲ ዘለኻዮ ከባቢ ኮይንካ ትሓስቦ ሓሳብ ካብ ትሓስቦ ሓሳብ ክሳብ ትነብሮ ትገብሮ ምንቅስቃስ ኩሉ ጽልዋ ዘይብሉ ቦታ ማለት እዩ። እዚ ዘለኹሞ ካብ ኣብ ትግራይ ዘለዉ መራሕቲ ነፃ ትወፃኹም ብኢትዮጵያ ዘሎ ፅዕንቶ ኣለኩም። ስለዚ ምንም ዝተፈለየ ነገር የለን። ሓራ መሬት ዝበሃል ነገር ከምዚ የለ። ንብዙሓት ሰባት ኣውጊዐ እየ። እዚ ማለት ሓሶት ምዃኑ እንታይ ደኣ ናይ ሓሳብ ናይ ጠመተ ኣፈላላይ ኩርናዕ ስለ ዘሎ ወፂአ ኣነ በቲ ንበይነይ ተመቒለ እቲ ሓደ ንበይኑ ተመቒሉ ክንዋጋእ ኢና ዝበሉ ሰባት ተኣኪቦም ዝነብሩሉ እዩ ማለት እዩ። ኣጉራ ዘለል በቲን በቲን ዘለዉ ኣካላት ነንባዕላቶም ስለ ዘይተሰማምዑ ቦታ መቒሎም ሒዞም ቀፅሉ ማለት እዩ። ንሕና ከዓ ቀፅሉ ኢና ንብለኩም ብዘየገድስ። ዝበሃል ዝነበረ ዘየለ ናይ ሻዕብያ ተለኣኣኺ ኣብ ህዝብና ዝብፅሖ ዘሎ በደል ንሱ ኩሉ እናተናኸሰ ክነብር ዝደሊ ንህዝቢ ትግራይ ቀጥቂጡ ርእሱ ፀቒጡ ዝሓዘ ፍትሒ፣ ዲሞክራሲ፣ መሰል፣ ሃፍቲ ክፍፍል፣ ስልጣን ክፍፍል ዝበሃል ትፈልጥዎ። እዚ ጉጅለ እዚ ምስ ሻዕብያ ዝበሃል ሰይጣን ተላፊኑ ተፃሚዱ ኣሎ። What is your ultimate objective? ዋና ዕላማኹም እንታይ እዩ? እዚ እቲ ዕላማኦም ሕፅር ብዝበለ መልክዑ። ዕላማ ናትና ካብኡ ዘሎ ሓይሊ ምውጋድ፣ በቃ እቲ ናይ ጭቆና ሓይሊ ኣብኡ እኒኦ፣ እቲ ዓፋኒ ስርዓት ናይ TPLF ክውገድ ምግባር እዩ። እንደገና ካሊእ ኩናት ይሓስቡ ኣለዉ። ኣነ እዚ ኣይኣምነሉን። TPF ኣይቅበሎን እዚ። Tigrayan civilians are saying our leaders are divided and we are becoming a battlefield. And that's what they fear. What would you say to them? ተመቓቒሎም እዮም። ንሕና ከዓ ዓውዲ ውግእ ወይ ከዓ ኩናት ኢና ኮይንና ዘለና እዮም ዝብሉ ዘለዉ። ንስኽስ እንታይ ክትብል እዩ ዝብል እዩ እቲ ዘረባ ማለት እዩ። ኩናት ሕድሕድ ከይለዓል ይፈርሑ እዮም፣ ስግኣት ኣለዎም። ይፈርሑ እዮም። ትኽክል እዩ። እቲ ፍርሒ እዚ ከዓ ንኩላህና ዝፀልወና እዩ። ግን እንተኾነ ዋላ እንተተለዓለ ካብኡ ወፃኢ ካሊእ መማረፂ የብልናን እያ ትብል። ትግራይ ለ ኣብ ርእሲ ተጋሩ ተሃኒፃ እያ። እሺ። እታ ሃገረ ትግራይ ግን ብምንታይ እያ ትኸውን? ብኮንፌዴሬሽን ኮይና ድና ኣብ ኢትዮጵያ ክንፀንሕ? ብሪፈረንደም ዲና ክንፈላለ? ኣብ ኢትዮጵያ ለሎ ሃፍትታትና፣ ኣብ ኢትዮጵያ ለለኪ ፎቅ፣ ለለኪ ግዛዕ ብምንታይ ኢኺ ክፍፍል ክትገብሪ? ወይስ ዕርቂ ተፈጢሩ ምስ ኢትዮጵያ ድና ክንቅፅል? እታ ሃገረ ትግራይነትና ከዚ ክንቋቆሞ ንኽእል ዶ? ኣብዚ ዘሎ ከዚ ፖለቲካ ንመጻኢ ዲና ኸ ክንሕልፎ? ተጋዳላይ ላብ ምዃን ክመጽእ ተለኹ፣ እታ ናብ ውድብ ዝነበረትኒ ኣተሓሳስባ ኣቕሚጠ፣ ኣብ ትግራዋይነት ዓሲለ፣ ንትግራይ ተቓሊሰ፣ ትግራዋይ ኮይነ ይነብር ኣለኹ፣ ትግራዋይ ኮይነ ክሞት እየ። ብመንፅር ረብሓ ናማንም ውድብ ደጋፊ ይኾንኩይ፣ ንማንም ውድብ ለ ሓፊረ ሕማቕ ላሰርሐ ሱቕ ልብል ለይኾንኩይ። ትኽክል። ሕጂ እንታይ ድዩ መሲልኩም? እታ ክትከውን ዝነበረታ ትበሃል ሓሳብ እያ እዚኣ። ሓደ ተጋዳላይ፣ እዚ ድጃእሹ ገለ ጥራሕ ዘይኮነስ፣ ዋላ ኩሎም ዘለዉ ኣብቲ ኣካላት ከምኡ ዓይነት ሓሳብ ዘለዎም ተመሳሳሊ ክዛረብዋ ወይ ከዓ ክብልዋ ትግባእ ዝነበረት ነገር እያ። ግን ከምኡ ኣይብሉን እዮም። በቃ ካብ ነንባዕልኻ ምፅዋት እስካ ነንባዕልኻ ምፅራፍ፣ ነንባዕልኻ ምብላዕ፣ ስኒት የብሉን። በቃ እዚ እዩ እቲ ናብራ ማለት እዩ። ኤኒወይስ፣ ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም፣ ኣብ መወዳእታ ድማ ሃናፂ ዘበለ ርእይቶ ገዲፍኩም ስለ ትኸዱ ማለት እዩ፣ ብጣዕሚ ብጣዕሚ እየ ዘመስግነኩም። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስምዐና። ቻው። ዳሕና ቀንዮታ። Good light.